ግብሪ ሐዋርያት ምዕራፍ 12 በቲ ግዜቲ ንጉስ ሄሮዶስ ንገሊኦም ካብታ ጉባኤ ክፉእ ክገብሮም ኢዱ ዘርግሐ ንያዕቆብ ሓዊ ዮሐንስ ከኣሰየፎ እዚ ንኣይሁድ ባህ ከም ዘበሎም ምስ ረአየ ንጴጥሮስ ውን ሓዞ መዓልታት በዓል ቅጫ ድማ ነበረ ሒዙ ኸኣ ናብ ቤት ማእሰርቲ እተዎ ድሕሪ ፋሲጋ ናብ ህዝቢ ከውፅኦ ሓሲቡ ኣብ 4 እብረት መቂሎም በ4 ኮይኖም ንዝሕልዎ ወተሃደራት ኣሕሊፉ ሃቦ ጴጥሮስ በዚ ከምዛ ቤት ማእሰርቲ ይሕሎ ነበረ እታ ጉባኤ ግና ምእንትኡ ተጊሃ ናብ ኣምላኽ ትጽሊ ነበረት ሄሮዶስ ከቕርቦም ዝሓሰበ በታ ናብኣ ተወግሕ ለይቲ ጴጥሮስ ብክልተ ሰንሰለት ተኣሲሩ ኣብ መንጎ ክልተ ወተሃደራት ደቂሱ ነበረ እቶም ኣብ ቅድሚ ኣፍ ደገ ዝነበሩ ሓለውቲ ከዓ ነቲ ቤት ማእሰርቲ ይሕልዎ ነበሩ እንሆ ድማ መልኣኽ ይህዋ ኣብ ጥቕኡ ደው በለ ኣብታ ቤት ማእሰርቲ ውን ብርሃን በርሀ ንጴጥሮስ ኣብ ጎድኑ ተንኪዩ ቀልጢፍካ ተንስእ ኢሉ ኣተንስኦ እቲ ሰንሰለት ከዓ ካብ እዳው ወደቐ እቲ መልኣኽ ድማ ተዓጠቕ ኣሳእንካ ውን ውደ በሎ ንሱ ከዓ ከምኡ ገበረ ንሱ ድማ ክዳንካ ተኸደን እሞ ሰዓበኒ በሎ ንሱ ውን ወፂኡ ሰዓቦ ግና ኸረአይ ዝርኢ ዘሎ ይመስሎ ነበረ እምበር እቲ በቲ መልኣኽ ዝኸውን ዝነበረ ነገር ሓቂ ምዃኑ ኣይፈለጠን ነቶም ቀዳሞትን ካልኦትን ሓለውት ምስ ሓለፉ ናብ ከተማ ዘመራሕ ማዕጾ ሓፂን በፅሑም እዚ ውን ባዕሉ ተኸፍተሎም ምስ ወፁ ከዓ ብሓንቲ ጎደና ኸዱ ብኡብኡ ከዓ እቲ መልኣኽ ካብኡ ተፈልየ ጴጥሮስ እንታይ ይኸውን ከም ዘሎ ምስ ተረድአ ድማ የህዋ መልኣኹ ልኢኹ ካብ ኢድ ሄሮድስን ካብ ኩሉ እቲ ህዝቢ ኣይሁድ ዝፅበይዎ ዝነበሩን ከም ዘናገፈኒ ብሓቂ ሕጂ ፈሊጠ በለ ምስ ተፈለጦ ናብ ቤት ማርያም ኣደ እቲ ማርቆስ ዝበሃል ዮሐንስ ከደ ኣብኡ ከዓ ብዙሓት ተኣኪቦም ይጽልዩ ነበሩ ማዕጾቲ ኣፍ ደገ ምስ ኩሓኩሐ ሮዳ ዝስማ ገረድ መን ምዃኑ ክትሰምዕ መፀት ድምፂ ጴጥሮስ ምዃኑ ምሰለለየት ካብ ተሓጓስ ተላዕለ ነቲ ማዕጾ ከፈተት ናብ ውሽጢ ጎያ ጴጥሮስ ኣብ ኣፍ ደገ ደው ኢሉ ከም ዘሎ ነገረት ንሳቶም ግን ተጸሊልኪ በልዋ ንሳ ግን ከምኡ ምዃኑ ኣርጊፃ ተዛረበት ሽዑ መልኣኹ እዩ በሉ ጴጥሮስ ግን ይኹሕኩሕ ነበረ ማዕጾ ምስ ከፈቱ ረኣይዎ እሞ ተደመሙ ንሱ ግን ስቕ ክብሉ ብኢዱ ኣመልከቶም ይህዋ ካብ ቤት ማእሰርቲ ከመይ ገይሩ ከም ዘውፅኦ ካዘንትወሎም እዚ ንያዕቆብ ንኣሕዋት ንገርዎም ድማ በሎም ካብ ወፂኻ ናብ ካልእ ቦታ ኸደ መዓልቲ ምስ ኮነ ድማ እቶም ወተሃደራት ጴጥሮስ እንታይ ኮን ኮይኑ ኢሎም ብዙሕ ተረበሹ ሄሮዶስ ኣናድዩ ምስኣኖ ነቶም ሓለውቲ መርሚሩ ክቐፁ ዓዘዘ ካብ ይሁዳ ናብ ቂሳርያ ወሪዱ ድማ ኣብኡ ቀነየ ሄሮዶስ ንሰብጢሮስን ሲዶንን ተቆጥዕዎም ነበረ ንሳቶም ከዓ ሓቢሮም ናብኡ መፁ እሞ ሃገሮም እትረኽቦ ምግቢ ካብ ግዝኣት እቲ ንጉስ ስለ ዝነበረ ንብላስጦስ ኣዛዚ ቤት ንጉስ እሚኖም ዕርቂ ለመኑ ብምድብቲ መዓልቲ ግና ሄሮዶስ ልብሰ መንግስቲ ለቢሱ ኣብ መንበር ፍርዲ ተቐመጠ ተዛረቦም ውን እቶም ተኣከቡ ህዝቢ ድማ እዚስ ድምፂ ኣምላኽ እምበር ድምፂ ሰብ ኣይኮኑን ኢሎም ጨደሩ ንሱ ንኣምላኽ ክብሪ ስለ ዘይሃበ ከዓ መልኣኽ ይህዋ ብቕፅበት ወቕዖ ሓሲኽ ውን ሞተ ቃል ይህዋ ድማ እናዓበየን እናተዘርግሐን ከደ በርነባስን ሳውልን ነቲ ዕዮ ረድኤት ኣብ ኢየሩሳሌም ምስ ፈጸሙ ነቲ ማርቆስ ዝበሃል ዮሐንስ ተማሊኦሞ ተመልሱ